ሕራይ ሙስጦፋ፣ መጀመርያ ግዜኻ ሰዊእኻ ዕድሜና ኣኽቢርካ ስለ ዝመጻእካ ነመስግነካ። ሕራይ ሙስጦፋ፣ እስከ መጀመርያ ምስ ነብስኻ ኣፋልጠና፣ ሽምካ፣ ሽም ኣቦኻ፣ ኩሉ ሙሉእ ናትካ። ኣብዚ ምርካበይ የቐንየለይ። ተገዲስኩም ምምጻእኩም ንዓይ ምሕታትኩም የቐንየለይ። ሕጂ ግን ኣነ ሽመይን ሽም ኣቦይ ሽም ኣባሓጎይ እቲ ዘለኽዎን ክነግረኩም። ኣነ ሙስጠፋ እብራሂም ኣሕመድ ይበሃል። ኣብ ሓዝሓዝ ተወሊደ፣ ኣብ ሓዝሓዝ ዓብየ። ሕራይ ምስጢ፣ ኣካላዊ ስንክልና ካብ ዝኾነ ስራሕ ከይገታእካ ንነዊሕ ዓመታት ኣብ ስፖርት ክትነጥፍ ጸኒሕኻ፣ ካብ ደጋፊ ጸኒሕኻ እውን ኣሰልጣኒ ኮይንካ ብዙሕ ኣበርክቶ እዩ ዘለካ። እስከ ብኸመይ እዩ ፍቕሪ ኩዕሶ እግሪ ወይ ከዓ ፍቕሪ ናይ ስፖርት ኣትዩካ? እወ መራ፣ ኣነ መጀመርያ ፍቕሪ ስፖርቲ ኣብ መጀመርያ ካብ ምሕዳር ጀሚረ፣ ካብ ንእሽተይ 8ን 9ን፣ ካብኡ ናይ ቀበሌ፣ ካብኡ ሃገራዊት ጋንታ፣ ካብኡ ናይ ደቂ ኣንስትዮ፣ ካብኡ ከዓ ሓዝሓዝ ትብል ጋንታ ኣፍርየ። ወላ ሓንቲ ጸገም የብለይን፣ ክሰርሕ እስካዕ ሎሚ ጸኒሐ ይብል። ብኸመይ እዩ ፍቕሪ ስፖርት መጀመርያ ንዓኻ ፍቕሪ ስፖርት ንክትዕዘብ እዩ ዝኣትወካ ኣብ ነብስኻ? ብኸመይ ፍቕሪ ስፖርት ኣብ ህይወትካ ክሰርጽ ክኢሉ? እወ መጀመርያ ምስኣቶም ክጻወት ጀሚረ። ኣብቲ ገዛውትና ክጻወት ምስ ጀመርኩ ፍቕሪ ስፖርት፣ እንደገና ከዓ ኣብቲ ከባቢና ኣልታሕሪር ጋንታ ትገብር ስለ ዝነበረት ብኣ ዝኣክል እየ ፍቕሪ ስፖርት ጀሚረ። ዝወሰድካዮ ኮርሳት ወይ ከዓ ትምህርታት ናይ ስልጠና ነይሩ ዶ? ኣሎ፣ ልዕሊ 18 20 ክኸውን ናይ ኮርስ ኣለኒ። ናይ ሙሉእ ኣሎ፣ ናይ ኖርወይ ኣለኒ፣ ናይ ጀርመን ኣሎ፣ ናይ ስጋዕ ካብ ቀዳማይ ስጋዕ ሲ ኣለኒ ኮርስ። ኩሉ ዓይነት ኮርሳት ኣለካ ክሳብቲ ዝለዓለ ማለት እዩ። ክንደይ ዝኣክል ኢልካ? 18 ዝኣክል ናይ ስልጠና ኮርሳት ኣለካ። እሞ ብቑዕ ኢኻ፣ ነቲ ሞያስ ኣዚኻ ብቑዕ ኢኻ። እንታይ ከ ሃስያ ነይርዎ ንዓኻ? ኣካላዊ ስንክልና ኣሰልጣኒ ንክትከውን እንታይ ሃስየካ ወይ ከዓ እንታይ ጉድኣት ነይርዎ? ንዓይ ዝሃስየኒ የብለይን። ምኽንያቱ እታ ጋንታ ብቆልዑት ኣኪብና ኣብ ሓዝሓዝ ገለመለ ስለ ዘየሎ ኣብ ጋንታታት ክትኣቱ ከቢድ እዩ። ዝምውለካ ስለ ዘይነበረ ኣምፂኻ ነዘን ጋንታታት ምቕላብ እዩ ስራሕና እምበር ኣነስ ኣብ ዝኾነ ጋንታ ከሰልጥን ክሰርሕ እኽእል እየ። ስለዚ ኣብ ስፖርት ሲ ኣካላዊ ስንክልናስ ዋላ ሓንቲ ጉድኣት ክህልዎ ኣይክእልን። ጥራሕ ናይ ኣእምሮ ተበግሶ ይሃሉ እምበር ጸገም የለን ኢኻ ትብል ኣለኻ። ጸገም ዝበሃል የብሉን። ጸገም ዝበሃል ስንኩል ማለት እኳ ሓንጎሉ ህሩም ኣይኮነን። ስንኩል ማለት እኳ እንድሕር መዓት ኣለዉ እንዶ ብጠጠዎም ስንኩላን ብስምብርኩ ዝኸዱ መዓስ ኮይኖም። ኣነ ግን ስንኩል ኣይበሃልን እየ ኣነ። ክቡራት ተመልከትና ከም ትርእይዎ ዘለኹም ኣሰልጣኒ ሙስጦፋ ናይ ብሓቂ ዘሐጉስ ነገር ይዛረበና ዘሎ። ሰብ እንተ ደኣ ብኣእምሮ ሓያል ኮይኑ ናይ ኣካል ስንክልና ካብ ዝኾነ ይኹን ነገር ክገትኣና ከም ዘይክእል እዩ። ሕራይ ምስ ልዕሊ 30 ዓመት ብውሕድ ኣብ ስልጠና እውን ተዋፊርካ ኣለኻ። ከም ዝበልካ ልዕሊ 18 ናይ ስልጠና ኮርሳት ኣለካ፣ ዋላ ናይ ደገ እውን ኣለካ ማለት እዩ። ብዙሓት እስከ እስኻ ደሰልጠንካዮም ኣንተ ወጂ እንታይ ኢልካ ነርካ? ንሃገራዊት ጋንታ ዝበቕዑ ከም በዓል ሰላም ቢኒ፣ ከም በዓል መኮንን ዘውዴ፣ ካልኦት ኣፍሪኻ ነርካ እሞ እስከ ካብኡ ክንጅምር፣ ካብቶም ዓበይቲ ክንጅምር። ካብ ዓበይቲ በዓል ሰላም ቢኒ ኣለዉ፣ በዓል መኮንን ዘውዴ ኣለዉ። ካብ ንኣሽቱ ተጀሚርካ በዓል ጨጎራ ኣለዉ፣ በዓል ምስግና ብስራት ኣለዉ፣ ብዙሓት ኣለዉ እዚ ዓዲ ኣነ ዘሰልጠንኮም። ካብ ደቂ ኣንስትዮ ተለኻ በዓል ጨጎራ ንኣሽቱ ኣለዋ፣ በዓል መራዊት ተኸስተ ኣለዋ። እዞም ኩለን ሃገራዊት ጋንታ ዘለዋ ካብ መጀመርያ 8ን 9ን ጀሚረ ዘሰልጠንኮን እየን። ስለዚ ኣብ ሃገራዊት ጋንታና ኣብ ምሕያል እውን ዓቢ ተራ እዩ ነይርካ፣ ብደቂ ተባዕትዮ ይኹን ብደቂ ኣንስትዮ። በዓል ሰላም ቢኒ፣ በዓል መኮንን ቅድሚ ነዊሕ ዓመት እዮም ኣብ ሃገራዊት ጋንታ ኣትዮም። ካብኡ ዝጀመረ ማለት እዩ። ድሕሪኡ እውን ኣብ ደቂ ኣንስትዮ እውን ኣብ በዓል መርሃዊት፣ ኣብ በዓል ኤላ፣ ኣብ ኩለን ኣሰልጢንካ ማለት እዩ። እስከ ኩለን ደሰልጠንካየን ክለባትን ሃገራዊት ጋንታን? ሃገራዊት ጋንታ ናይ ደቂ ኣንስትዮ እየ ሃገራዊት ጋንታ ኣሰልጢነ፣ ከም ካልኣይ ኮይነ ምስ ምሳዝጊ ኮይነ ዘሰልጠንክወን እየ። ኣብቶም ናይ ዓበይቲ ግን ሃገራዊት ጋንታ ኣይኣተናን። ንኣሽቱ ሃገራዊት ጋንታ ዝኣተዉ ጥራሕ ንዖም እየ ዝቕልም ነይረ። ካብ ንኣሽቱ ጀሚረስ ናብ ካልእ ናይ ደቂ ኣንስትዮ ተለካ ግን ክገልጸልካ ክእል እየ። ሕጂ ጨጎራ ብህይወት ኣላ ኣብዚ፣ ራህዋ ሽወደን ኣላ፣ ኩለን ናብ ደገ ዘለዋ ኩለን ሃገራዊት ጋንታ ዝኾና ባዕለይ ኣሰልጢነ። ስለዚ ዓቢ ኣበርክቶ ዋላ ብክለብ ዋላ ንሃገራዊት ጋንታ ኣብ ምምጋብሲ ብደቂ ተባዕትዮ ይኹን ብደቂ ኣንስትዮ ዓቢ ተራ ነይርካ ማለት እዩ። ስለዚ ብግብሪ ከምቲ ዝበልካዮ ኣካላዊ ስንክልናስ ካብ ዝኾነ ይኹን ነገራት ክገትኣካ ኣይከኣለን። እስከ ምስቲ ከምቲ ናትካ ጸገም ዘለዎም ጸገም ኣይኮነን ነጊርካኒ ኢኻ። እስከ እስኻ እስከ ሓደ ገለ መልእኽቲ ሃበና እሞ፣ ምኽንያቱ ብዙሕ ግዜ ከምኡ ባዕሎም ንነብሶም ዘዋድቑ ሰባት ኣለዉ። እስከ እስኻ ምስ ሞራልካ ዘለኻ ሰብ ኢኻ፣ እስከ ገለ በለና። ነጊረካ ካልኣይ ግዜ ክደግመልካ እምበር ስንኩል ማለት እኳ ኣእምሮኣዊ ሓንጎሉ እዩ ስንኩል እምበር ንሕና ሕጂ ኣርባዕተ እግሪ ኢሉ ካብ ሓስሓስ ንማይ ተመናይ ካብ ሓስሓስ ንቀይሕ ባሕሪ፣ ካብ ሓስሓስ ንሰምበል ብእግረይ እንዳኸድኩ ምስኦም እንዳተንቀሳቐስኩ እየ ዝበፅሐ ዘለኹ። ስንኩል ማለት ሕጂ መዓት ኣለዉ ስንኩላን፣ ኣብ ሽጋራን ኣብ መስተን ኣብ ገለን ዝውዕሉስ እሳቶም እዮም ስንኩላን እምበር ኣነ ስንኩል ኣይኮንኩን። ብጣዕሚ ዘሐጉስ ነገር እዩ። ሙስጠፋ፣ ናብ ክለብ ክንምለስ፣ ኣብ ክለብ ኣልታሕሪር ነዊሕ ዓመት ኣገልጊልካ ኢኻ። ቅድሚኡ እውን ኣብ ክለብ መምሃራን ከምኡ ነርካ ማለት እዩ። ስለዚ እስከ እኩል ተመክሮኻ ኣብዘን ክለባት ተመክሮኻ እስከ ከም ምንታይ ኮንካ ኢኻ ትሰርሕ? መጀመርያ እኳ ኣብ ሓዝሓዝ እየ ነይረ። ሽዑ መምሃራን ምስ ረኣዩኒ ተፃወቶት ከምፃሎም ስለ ዝኸኣልኩ ንመምሃራን ወሲዶምኒ። ዳሕራይ እታ መምሃራን ኣብ መንጎ ጠጠው ኢላ። ሕጂ ባሻ ዝበሃል ነይሩ፣ ይርእየኒ ስለ ዝነበረ ናባና ክትመፅእ ዶ ትኽእል ኢሉኒ። እወ መፅየ። 32 ዓመት፣ 33 ዓመት ከዓ ምስ ኣልታሕሪር እስካብ ሕጂ ይሰርሕ ኣለኹ። እስከ ከመይ እስኪ ኣብቲ ስራሕ እንታይ ፀገማት ኣሎ ወይ ድማ እንታይ እስኪ ብሓፈሻ ከመይ ትገልፆ? ኣብቲ እንታይ ጋንታ ከመይ ትገልፃ? እዚ ጋንታና ደኣ እሞ ሕወይት ማለት እኮ እዩ፣ ድቃስ ማለት እዩ። ወላ ሓንቲ ፀገም የብሉን። ካልኣይ እቲ ብርትዕ ዝበለ እንድሕር ኮይኑስ ኣለዉ ዝሕግዙኒ። ካልእ ንዓይ ዘሸግረኒ የብለይን። ንግሆ ሰዓት 6 ተኮይኑ ሰዓት 5 ክብገስ ኣለኒ። ሕጂ ግዳይ ብክልተ እግረ ረጊፀ ንዓይ ትኸውን እሞ ተምፅአ እምበር ቀደም ብእግረይ በፂሐ እየ ነይረ። እዚ ማኪና ዘየለ ከሎ ናብኡ እየ ብእግረይ ዝኸይድ ነይረ። ወላ ሓንቲ ፀገም ዘለኒ የብለይን ኣነ። ሓንቲ ወይ ምስቲ ሓንቲ ነገር እውን ነጊርካኒ ነርካ፣ ዋላ ማሕበራዊ ህይወትካ እውን ተሓጋገዙካ እዮም። ንኣብነት ኣብ ገለ ናይ ገዛ ፀገም ኣጋጢሙ ነይሩ፣ ኣብ ገዛኻ ኣትዮም ሰረቕቲ ተሰሪቕካ ነርካ ንብረት። ኣብዚ እውን ምትሕብባር ብሓፈሻ ተፃወትቲ፣ ብፍላይ ድማ ተፃወትቲ ኣልታሕሪር ዓቢ ነገር ገይሮምልካ ነይሮም። እስከ ብዛዕባኡ ገለ ነገር በለና። እወ፣ ሓደ ቅነ እኳ ክዛረቦ ኣይክእልን ደሊ ነይረ፣ ግን ክዛረቦ እየ። ግን ሓደ ቅነ ሕክምና እንዳኸድና ከለና ምስ ሰበይተይ ገዛ ብድሕሪና ኣትዮም ንብረት ገዛይ ኩሉ ሰሪቖም። ሕጂ ኣልታሕሪር ይኹን እዘን ኩለን ጋንታታት ሓግዛኒ ኢለን ዝያዳ ግን ሓጊዞምኒ። እስካዕ ሎሚ ከዓ ንዓይ ስፖርተኛ ኩሉ ግዜ እዩ ዝሕግዘኒ። ሕጂ ካብ ደገ እውን ብዙሕ ነገር ዝገበሩለይ ነይሮም። ነቲ ናይ ሰበይተይ ንብረት ኩሉ እዩ ዘተባብዓኒ ኢልካ ነርካ። እስኪ ከመይ ህዝቢ ኤርትራ ብሓፈሻ ከመይ እዩ ስፖርተኛታት ብፍላይ ብሓፈሻ ከ እስኪ ከመይ እቲ ደገፍ ዝመፀካ? እዋ፣ ደገፍ ህዝቢ ኤርትራ እስካ ሕጂ ብደገ ዘሎ ንዓይ ይሕግዘኒ እዩ። ደገፍ ኣብ ሕጂ ክርስዖ ዘይደሊ ጀሚል ዝበሃል ኣሎ ኣብ ስዑዲ ዓረብ፣ ማዕረ 10 ግራም ወርቂ ሰዲድለይ ሓጊዝኒ ነይሩ። ኣዝዩ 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 ዘሐጉስ ነገር እዩ። ምስቲ እዚ ኸዓ መርኣያ ናይቲ መንፍዓትካ፣ ናይ ፃዕራምነትካ፣ ናይ ሓቦኛነትካ እሞ እስከ ምስቲ ናብቲ ቀንዲ ነጥብና ክንመፅእ፣ ኣብዚ ቀረባ እዋን ከዓ ኣብ ወፃኢ ዝነብሩ ኤርትራውያን ብሙሴ ኣዲባዳ ተፃዋታይ ኣልታሕሪር ነበር ዝምርሑ ሓንቲ ኣዝያ ፅብቕቲ ሞቶ ሰዲዶምልካ ኣለዉ እሞ እስከ ብዛዕባኣ ከዓ ገለ በለና። ኣበጋግሳ ናይቲ ሓሳብ ናይ ኣልታሕሪር እያ፣ ደገፍቲ እዮም፣ ኣልታሕሪር ገዳይም ተፃወትቲ እዮም ዝብል ኣሎ እሞ ቁሩብ እስከ ብዛዕባኣ ከዓ ንገረና። እዋ፣ ኣልታሕሪር ጥራሕ ከይኮኑሲ መተዓብይቲ ዘበለ ማይተመና ይኹን ሓዝሓዝ ይኹን ኣልታሕሪር ተሓባቢሮም ሰለስቲኦም ሙሴ ዘበገሳ ንዓይ እግሪ ገይሮምለይ። ኣነ ሓጎሰይ ወሰን የብሉን፣ ክዛረብ ዓቕሚ የብለይን። ከምዚ ተሓጒሰ ዘለኹ ሲ ህዝቢ ኤርትራ ኩሉ ዕድመን ጥዕናን ይሃቦ። ኣነ ብጣዕሚ እየ ተሓጒሰ ዘለኹ። ኣነ እውን ኣዝየ ገሪምኒ፣ ዳርጋ መኪና ኢና ክንብላ ንኽእል። ኣብዚ መገዲ እውን ክሰምዖም ፀኒሐ ብዙሓት ሰባት ዝያዳ ሞቶ ኣይኮነት መኪና እያ፣ ክንደይ ሰብ ክርእየና ፀኒሑ እሞ ከመይ ተሰሚዕካ? እስከ ምስቲ ኣብቲ ዝነበረካ ሞራል ከመይ ሞራልካ ደሪዓቶ ኣላ? ከመይ ይስምዓካ ኣሎ? ተሓጒሰ፣ ብሓጎስ ዝኣክል ንብዓትን ንብዓትን ኮይነ። ክዛረቦ ክቆፅሮ ኣይክእልን፣ ኣነ ተሓጒሰ እየ ዘለኹ እስካ ሕጂ። ኣብዚ ቀረባ ግዜ ኣጋጣሚ ሓደጋ እውን ምስ ሓወይ ሙሉእ ምእንቲ ኮነልና፣ ምክንያቱ ብኩሎም ምሳኻ ኣለና ኣብሉኻ ስለ ዘለዉ፣ እቶም ኣብ ደገ ዘለዉ ደድልየካ ነገር ብሕጂ እውን ክንገብር ኢና፣ ምስቲ ኣብ ጎንኻ ኣለና፣ ኣጆኻ፣ ንፋዕ፣ ንፉዕ ኢኻ። ናይ ብሓቂ ተሐጉስ ነገር ኢኻ። ሞራል ዝህብ ቃለ መጠይቕ ኢና ንገብር። ንዓይ እውን ሞራል ኮይንካኒ ኣለኻ እሞ እስከ ምስቲ ነዞም ሰባት እዚኦም ብሓፈሻ ነቶም ኩሎም ዘበርከቱ ማለት እዩ፣ ነዚ ሕልምኻ ክውን ዝገበሩ እስከ ገለ መልእኽቲ ሃበና እሞ። ካብዚ ንላዕሊ እግሪ ተኺለ፣ እግሪ ትኸሉ እየ ድብል። ገንዘብኩም በረካ ግበረልኩም። ካብዚ ንላዕሊ ክትገብሩለይ የለን። ህይወት ቀይርኩምለይ። የቐንየለይ፣ የቐንየለይ። ኣብዘ ዘለኹም ሰላምን ራህዋን ይግበረልና። ካብዚ ንላዕሊ ክትገብሩለይሲ ሙሉእ ተስፋ እየ እሞ የቐንየለይ እየ ድብል ብምሉኡ። እዚ እዩ ባህሊ ህዝቢ ኤርትራ። ካብዚ ዝበልፅ መግለፂ የብሉን። ክሳብ ክንደይ ባህልና ሓያል ናይ ምትሕግጋዝ ባህሊ ከም ዘለና እዩ። ምስቲ ኢኻ ሓያል ሰብ ኢኻ፣ ንፉዕ ሰብ ኢኻ፣ ብስፖርት ኤርትራ ዓቢ ታሪክ ዘለካ ሰብ ኢኻ። እስከ ምስቲ ድሮ በዚ ነገር ተሓጒስካ ኣለኻ። ሕጂ ናይ ስልጠና ኣቲኻ ኣለኻ፣ ኣብ ስልጠናታት ኣለኻ። እስከ እስኻ ሃገራዊት ጋንታ ከተሰልጥን እውን ዓቕሚ ኣለካ፣ ንኻልኦት ኣብነት ክትከውን ትደሊ ኣለኻ። ክሳብ 18 ዝኣክል ናይ ስልጠና ኮርሳት እውን ኣለካ እሞ እስከ እንታይ ትደሊ ሕጂ? ሃገራዊ ፌደሬሽን እንታይ ክሕግዘካ ኣሎ? በይንኻ ኮይንካ ሃገራዊት ጋንታ ከተሰልጥን ትኽእል ኢኻ። እዋ በይነይ ከሰልጥን ከይኮንኩሲ ኣነ ምሳይ ዝኾይኑ ሞራል ኮይኑ ዝሕግዝ ዋላ እቲ ካልእ ነገር ቴክኒክ ተደይ ከየሸግረን እምበር ኣነ ክሕግዝ ይኽእል እየ። ሃገራዊ ፌደሬሽን ከዓ ኣብ ዝኾነ ነገር ዋላ ምስ ዝኾነ ይኹን ስራሕ ክረኽበለይ ወይ ከዓ ክሕግዞ ምስኦም ኮይነ ከተባብዖም ሲ ይትምነ ማለት እዩ። ምክንያቱ ናይ ተሓሊል ተወሳኺ ስራሕ እንድያ። ሕጂ ህይወትካ ክትመርሕ እንተኮይንካ ምስቲ ቋሚ ስራሕ ክህልወካ ኣለዎ። ስለዚ እሞ ከዓ ስኻ ኣብ ስፖርት ኢኻ ትነጥፍ እሞ ከምዚ ክንብሎ ዝፀናሕና ኣብ ሃገራዊት ጋንታ ድዩ ኣብ ክለባት ድዩ ብከምዚ ናይ ተሓሊል ኣብ ተሓሊል ኣብ ናይ ንብረት ኢኻ ዘለኻ ካልእ ተወሳኺ እሞ እንታይ ኣሎ ክትብሎ ትደሊ? ኣነ ሕጂ መጀመርያ ክነግረካ ናይ ተሓሪር እየ ዘመስግና። ን33 ዓመት ሓጊዛትኒ እያ። ቀሊል ኣይኮነን ዝገበረትለይ፣ ከመስግና ደሊ። ሕጂ ኣብ ርእሲኡ ሕጂ እንዳደኸምኩ እየ ዝኸይድ ዘለኹ። ኣነ ወፃኢ ይኹን ኣብ ደገ ይኹን ወላ ኣብዞም ኣብዚ ዘለዉ ዝኾነ ንዓይ ትኸውን ሲ ከምዚ ኳስኮት ይኹን ከምዚ ንእሽተይ ድኳን ይኹን ከምዚ ንእሽተይ ስራሕ ክገብሩለይ ምፅና ገብር። ሕራይ ነዚ መደብ ኣብ ኩሉ ኩርናዓት ዓለም ኮይንኩም ትከታተሉ ዘለኹም ኣሰልጣኒ ሙስጠፋ ኢብራሂም ንኩላህና ከመስግነና ይፀኒሑ። ግን ሕጂ ሓንቲ ለበዋ የላበወና ኣሎ። ንኩላህና ሓላፍነት ተሰክም እያ። ሰብ ተፀጊዑ ይነብርኒ ርእሰይ ክኽእል ስለ ዘለኒ ይብል ኣሎ እሞ ርእሱ ክንክእል ኩላትና ክንሕግዞ ኣለና። ሕራይ ምስቲ እስከ ብፍሉይ ስኻ ካብ ንስድሪ ስእመት ኣላቶ ከም ዝበሃል ብፍሉይ ከተመስግኖም ትደሊ ሰባት? ብፍሉይ ከመስግኖ ዝደሊ ሙሴ ኣብዚ ከምዚ ኣተባቢዑ ንኩላ ሰብ ከምዚ ንግበረሉ ከምዚ ኮይኑ ሓውኹም ከምዚ ኮይኑ ኣሎ ከምዚ ኮይኑ ኢሉ ላዕልን ታሕትን ላዕልን ታሕትን ዝብል ዘሎ ንዕኡ ብፍሉይ ከመስግኖ ይኽእል። ምስኡ ዘለዉ ከዓ ሳልሕ ዓልን ሙሴን ተስፋ ልደትን እዚኦም ከዓ ዓፅሚ ትጓእ እዮም ክብሉ እዚኣቶም ከመስግኖም ይኽእል። ሙሴ መን እዩ? ሙሴ ኣሊባዳ ድዩ? ሙሴ ኣሊባዳ። ሙሴ ኣሊባዳ ብጣዕሚ ሙስጠፋ የመስግነካ ኣሎ። ሳልሕ ከምኡ፣ ተስፋ ልደት ከምኡ፣ እቶም ካልኦት እውን ከምኡ። ኣብ ኩሉ ኩርናዓት ዓለም ኮይንኩም ንሙስጠፋ ሓገዝ ትገብሩ ዜጋታት ብልቢ የመስግነኩም ይብል ኣሎ። ምናልባት ግዜ ስለ ዘይብሉ ስም ክጠቅስ ቁሩብ የሸግሮ ኸውን። ግን ንኩላህና ከመስግነና ይደሊ ኣሎ። ንኩላትኩም የመስግነኩም ኣሎ። እቲ ዝድለ ዘሎ ካብ ሕጂ ኸ ርእሰይ ክኽእል እየ፣ ሓገዝ ዘድልየኒ ነገር ኣሎ፣ ሓንሳብ ከሸግረኩም ንኩሉ ግዜ ርእሰይ ክኽእል እዩ ዝብለና ዘሎ። ሕራይ ምስቲ ኣብ ከምዚ ናይ ሓገዝ ተሪእናዮ ብዙሕ ግዜ ሓገዝ ንኤርትራውያን ንመፅእ ድሮ ንዓኻ እውን መፅያትካ ኣላ። ሕጂ ዋላ እኮ ኣድላይ እንተዘይኮነ እዛ ሞቶ ከም ዝርኢናያ ኣዝያ ክብርቲ ሞቶ እያ። ናይ ብሓቂ ካልእ እስከ እንታይ ኣሎ ምስዛ ሞቶ ዝተኣሳሰር ዘድልየካ? ናይ ነዳዲ የድልየካ፣ ናይ ካልእ የድልየካ እሞ መልእኽትኻ እስከ ኣመሓላልፈሎም። እዋ እዚኣ ማኪና ሞቶ ኣይኮነትን፣ ማኪና እያ። ነዳዲ ከድልየኒ ይኽእል፣ ናታ ትራንስፖርት መተዓራረዪ ሓደ ነገር ትኾነካ፣ ጎማ መቀያየሪ ክኾነካ ይኽእል። ሕጂ እዚ ምስኣ ጥራሕ ሲ ቀሊል ኣይኮነን። እዚአን ክትተሓባበሩን ክትሕግዙን ይኽእል። ሕራይ ምስቲ ኣብ መወዳእታ መደብና ኣብ ምዝዛም ኢና እሞ እስከ ርግእ ኢልካ ከተመሓላልፎ ትደሊ መልእኽቲ እንተሃልይካ መልእኽትኻ ኣመሓላልፍ ቀስ ኢልካ። ኢለ ኩሉ እሞ ከመስግን ዝኽእል ንህዝቢ ኩሉ ህዝቢ ኤርትራ ኣብ ደገን ኣብ ውሽጥን ዘለዉ ብጣዕሚ የቐንየለይ፣ የቐንየለይ። እግሪ ተኺለ እግሪ ግበሩ፣ የቐንየለይ፣ የቐንየ፣ ገንዘብኩም ይባርኽ። ኣነ ብጣዕሚ እየ ዘመስግን ብለል። ሕራይ ምስቲ የቐንየልና። ንሕና እውን ዕድመን ጥዕናን ንምነየልካ። ኣብ ኩሉ ስራሕካ ከዓ ዓወትን ኣሳልጦን ክትረክብ ንምነ። የቐንየልና ሙስጠፋ። የቐንየለይ መራ። ኩዕሶ እግሪ ታተይሉ ዘልመደናት ሙስጠፋ እዩ። ኣባና ብሕልፊ ኣብ ደቂ ተባዕትዮ ሙስጠፋ ሲ ምስ ስንክልኑስ ተፃወቲ የምፅእ ብገንዘቡ ኩሉ ነገር ሙስጠፋ ኣቦ እዩ። ኣቦ ሓዊ ኩሉ እዩ በቃ ከምኡ እዩ ከዕብየና። እንተ ጨጎራ ሕጂ ቁሩብ ፀገም ስንክልና ሃሊኻ ኩዕሶ እግርኻ ከምዚ ኩላህና ንፈልጦ ግብርን ክልሰ ሓሳብ እንታይ ቁሩብ ፀገም ኣይፈጥርን ኣብቲ ኣብ ግብሪ ከሪእክን ገለ ቁሩብ ኣይሽግርን? ወላ ሓንቲ ሸግሮ ነይሩ። ቁሩብ ከም ምሻ ስንክልና ዘሎ ኣብቲ ዓብ ደረጃ ግን ክበፅሕ ደይክእል እምበር ንዑ ዘፀግሞ ነገር የለ ኣይነበረን። ኩሉ ንዓናስ ካብኡ ኢና ንሕና ኩዕሶ ህዝብና ሱ ኢና ንዓና ኩዕሶ ዘፍለጠናስ ሙስጠፋ እዩ። ጨጎራ ካብ ናቱ ወፃኢታት ኩሉ ዝገብሮ ነይሩ ማለት እዩ። ከመይ ከይኣኽለክን ነይሩ ንዝኾነ ነገር እንታይ እንታይ ወፃኢታት ይገብር ነይሩ? ውሕድ እዩ ወይ የውፅእ ነይሩ እምበር ሱዳ ግን ይኣኽለና ነይሩ ማለት እዩ። ብበረኸት ኢና ንነብር ነርና ማለት እዩ። ብውሕድ ክሳይ ገብረልክን ቁርሲ ዝኾነ መግቢ ሻሂ ከን ገለ ንጌሽ ኮለና ወይ 10 ውፂኻ እሱ ድበዝሕ እንዳሸፈነ ንጌሽ ነርና። ወፃኢታት ዳርጋ ድበዝሕ ናት እዩ። ስለዚ ኩሉ በቃ ኩሉ ዝግበር ነበረ እሱ እዩ ባዕሉ ዝገብሮ ብዘይ ዝኾነ ይኹን ሓገዝ ማለት እዩ። ሕራይ ጨጎ ኣብዚ ቀረባ ግዜ ምስኡ ሓደ ርክብ ነይርና። ምክንያቱ መራኸቢና ከዓ ካብ ኣብ ደገ ዝነብሩ ገዳይም ስፖርተኛታት ፅብቕቲ ሞቶ ሰዲዶምሉ ስለ ዘለዉ ከመይ እስኺ ትርእዮም? እስኪ ከመይ ይግብኦ እዩ ዶ ትብሉ ሙስጠፋ? ደስ ዘብል እዩ፣ ይግብኦ። ሙስጠፋ ተደይ ውሕድ ወይ በዝሖን እዩ። ምክንያቱ ሙስጠፋ የፍሪ እምበር ዝረብሖ ነገር የለን። ዓበይቲ ተፃወቲ ፍሪ እዩ ሙስጠፋ። ካብ ሓዝሓዝ ጀሚሩ ስጋብ ኤርትራ ጀሚሩ ስጋብ ዓበይቲ ዲቪዥናት ኣብፂሑ፣ ግን ካብኡ ሳንቲም ዝረብሖ የለን ሙስጠፋ። እዚ ተደይ በዚሖስ ኣይውሕዶን እዩ፣ ይግብኦ እዩ። በቃ እቶም ዝገበሩ ከዓ ከመስግኖ። እወ። እወ፣ ሕጂ እንታይ ድዩ ከነዘራርቦ ከለና ኣነ ርእሰይ ክኽእል እየ ዝደሊ። ሕጂ ርእሰይ ክኽእል ተኮይነ ከዓ ኣነስ ሓደ ነገር ተተረኺቡ ዋላ ከም ካልኣይ ኣሰልጣኒ ኮይነ ክሰርሕ፣ ምክንያቱ ወረቃቅቲ ኣለኒ ይብል ኣሎ። ካብዚ ተደይ ኮይኑ ከዓ ኣነ ከዓ ድኳን ዓይነት ፅግዕተኛ ክኾን ኣይደልን። ኣካላዊ ስንክልና ንዓይ ካብ ዋላ ሓደ ነገር ኣይክልክለንን ይብል እሞ ስኽ እንታይ እስከ ከመይ ትርእዮ ነዚ? ሓቂ ወላ ሓንቲ ኣካላዊ ሙስጠፋስ ወላ ሓንቲ ይክልክሎን እዩ። እቲ ዝሓሸ እውን ከምዚ ድኳን ተተውፅሉ እሞ ከምኡ ይሓሻ ንብል፣ ባዕሉ ዘመሓድሮ፣ ዝሰርሓሉ ኣብኣ ኮይኑ ባዕሉ ዝሰርሖ ይሓይሽ። ምክንያቱ ኣሰልጠነት ብዙሕ ወሲዱ እዩ እሞ ግን ከምዚ እቲ ስንክልና ቀዳምነት ስለ ዝረአስ ቀዳምነት ኣይተህቦን ሙስጠፋ እምበር ይግብኦ እዩ ነይሩ። ሕጂ ምስቲ ስንክልና ግን ንዑ ዘነባብሮ ድኳን ወፂኡ ከምኡ እውን ኣነ ደስ ይብለኒ። ሕጂ ጨጉ እሶም ተዳልዮም ኣለዉ። ንስኻትክን ካብ ብዙሓት ኣፍርዩ ካብተን ንስኺ ዘለኺ በዓል ራሄል ጓል ዓንሰባ እውን ኣለዋ፣ ንወፃእ ኣመላለሳ ካብ በዓል ኤላ ብዙሓት ኣለዋ። እስከ እስኺ እንታይ መልእኽቲ ከተመሓላልፍለን ትደሊ? እቶም ደቂ ተባዕትዮ ድሮ ተበግሶ ጀሚሮም ኣሎ። እስኺ ከ ንዐን ከ ነዚ ወላዲ ትብልዮ ዘሎ ኩሉ ነገር ዝግብኦ ሲ እንታይ ክግበረሉ ብኣኽን ብደቂ ኣንስትዮ ነው? እዋ ቅድሚ ሕጂ እኮ ማለት ይግብኦኒ ሙስጠፋ። ቅድሚ ሕጂ እውን እተን ዝነበራ ዝዕበየኒን ዋላ ኣብ ካልእ ጋንታን ዝነበራ ንሓገዝ ኢለን ሙስጠፋ ዝሰዳዳሉ ገንዘብ ኣነ ዝተቐበልክዎ ኣሎ ሙስጠፋ ዝሃብክዎ። ማሲ ብዓቕመን እውን ሰን ገይረን እየን። ከምዚ ልክዕ ከምዚ ለይተበለ ኸውን ወይ ኣብቲ ብዝሒ ውሕዲ ክህልዎ ክእል እምበር እተን ደቂ ኣንስትዮ እውን ናትና ዝነበራ ማለት ሓዝሓዝ ዘፍረየን ኣብ ካልእ ናሽናል ቲም ዝነበራ ኣብ ካልእ ጋንታ ዝነበራ ንሙስጠፋስ ብዓቕመን ሰዲደናሉ እየን። ኣነ ተቐቢለን ሙስጠፋ ዝሃብናሉ ኣሎ። ነቲ እውን ንዐን ክመነስግነን ፈትየ ክፍለጠለን ከዓ ደልየ። ስለዚ ዋላ ብደቂ ኣንስትዮ እውን ሓገዝ ተገይሩ እዩ። ከምዚ ሕጂ ንገብሮ ዘለና እዩ ዘይተቃልዐ ኮይኑ እምበር ዋላ እተን ኣይጠለምኦን ማለት እዩ። ብደቂ ኣንስትዮ እውን ሓገዝ ፀኒሕዎ እዩ። እሞ ጨጉ ፅቡቅ ነገር እንዲ ምክንያቱ ብዙሕ ሰብ እንታይ እዩ ኣብ ይውሓድ ይብዛሕ ሲ ማለት ቁፅሪ ብዘየገድስ። ብዘየገድስ፣ ቁፅሪ ብዘየገድስ እተን ደቂ ኣንስትዮ እተን ዝነበረ ኖንዶ ዘፍረየን ጥራይ ሲ ዋላ ከማን ይግብኦ እዩ ዝበላ ተፃዋቲ ዝነበራ ኣብ ናሽናል ቲም ዝበፅሓ ንምስጢፍ ሲ ይግብኦ እዩ ዝበላ ተኣኻኺበን ደውፅኦ ገንዘብ ቁፅሪ ብዘየገድስ ኣነ ተቐቢለ ዝሃብኩሉ ሙስጠፋ ኣሎ። እዚ ርቱ በዚ ትብልዮ ዘለኹስ ሙስጠፋ ሰብ ከማን የበድልኒ ነይሩ ማለት ኣብ ህይወት ሰብ በዲሉ ይፈልጥ እዩ ክንብል። እወ ሓቂ ማለት ሲ ሙስጠፋ ምስ ሓምፃዋት ይድፈቱ፣ ዘለዎ ካ ገብረልካ ደሊ። መስሓቅ ዓይነት እዩ ዋላ ኣሎ። ስቲል ስጋብ ሕጂ ንሕናስ በቲ ናይ ቀደም ዝነበርናስ ማሕበር ኣለና ሙስጠፋ። እተን ገዳይም ዝነበርና ማለት ናይ ሓዝሓዝ ዝነበርና ውሑዳት ኢና ፋሕፋሕ ኢልና እምበር ምሻሎ እቲ ፍቅሪ ናይ ቀደም ርኢኻስ ንምስሓቅ ንምባል ንምእካብ ኢልና ዝገበርናዮ ማሕበር ከማን ኣለና። ስለዚ ዋላ ንስኻትኩም እተን ደቂ ኣንስትዮ ሲ ስኽብ ዘለኺ እተን ንዓኺ ዝረኸባኺ ዘለዋ ስለ ሰልጠንን ጥራሕ ዘይኮነ ዋላ እውን በቲ ናቱ ፅቡቅ ዝፈልጣ ሲ ዝሕግዝኦ ኣዋልድ ኣለዋ። ኣለዋ እወ። ማለት ሲ እታ ንሕና ዝመፀትና ሲ እተን ንሕና ንፈልጠን ጥራይ ደይኮነ እተን ዕበየን ጥራይ ደይኮነስ ዋላ ዝፀዋታ ነበራ ዝፀዋታ ግን ኣብ ካልእ ጋንታ ዝነበራ ማለት ንሕና ሕጂ ፍሪና ዕቢና ኢና ከም ጋንታ ሓዝሓዝ ሕጂ ካልእ ኣለዋ ብካልእ ድመፃ ጋንታ ኣለዋ ግን ንሙስጠፋ ዝፈልጦ እየን ይግብኦ እዩ ዝበላ ሰባት ሲ ኣለዋ። በቃ መወዳእታ ርቱ ተመሓላልፍዮ መልእኽቲ ተሃልዩ። በቃ መጀመርያ ንዓኹም የመስግነኩም። ነቶም ኩሎም ብዓቕሞም ኣዋልድ ይኹኑ ኣወዳት ይኹኑ ወፂኡ ዘሎ ዘኪሮም ንሙስጠፋ ከም ዝምግብሮም ብልቢ ከመስግኖም ደሊ። እዚ ኸዓ ጀመርቲ ጥራይ ደይኮኑስ ንብዙሓት ከምኡ ስለ ዘለዉ ከምኡ ሪኦም ክገብሩ ይምሕፀኖም። ኦኬ፣ የቐንየልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ።